እዚ ኩሉ ተኣሽሙ ተጃሩብ ናይዚ ናይ ሰብ ኣብቲ ከባቢኦም ዝረኣዩ። ወሽማግለ ክበሃል ከሎ ድማ ጥራሕ ንሽም ኣይኮነን፣ ዓቢ ግደ ስለ ዘለዎ እዚ ሽማግለ እዩ ዝበሃል። ስለዚ ኣብኡ ናብኡ ንክንበፅሕ ድማ እዚታት ከነስተውዕለሉ ኣለና። ሊኣኑ ሕጂ ንሕና ናይ ዕድሚኡ ዝዓበየ ጥራሕ ክውን ደድልየና ዘሎ። እቲ ዓቕሉ ወይ እቲ ኣእምርኡ ዝዓበየ፣ ዝማዕበለ እሱ እውን ከድልየና እዩ። ስለዚ ነቶም ደቅና ከምዚ ኣመሰለ ተኣሽሙ ቅልውላው ደሎ ወይ ኣብ ተኣሽሙ ዘለዎም ከምዚ ተሰሩፋት ዘለዎም ከነርሕቆም የብልናን። ምሳና ክሕወሱ ኣለዎም። እቲ ኣገባብ ናይ ሽማግለ ከም ክለምዱ ኣለዎም። ምእንትን ፅባሕ ንግሆ መተካእታ ነዞም ሽማግለ እዚኣቶም ክርከብ ምእንታን ማለት እዩ። እዚ ከምዚ እንድሕር ደይተጋገኹ ሽማግለ ክንብሎ ንኽእል ኢና ማለት እዩ።